እግዚአብሔር ሰላም ንዓኻትኩም ይኹን ቅዱሳን ሎም መዓልቲ ንርእዮ ቃል ደቅኺ ብእግዚአብሔር ተማሃሩ ክኾን እዮም እንታይ ማለት እዩ በበገስና ትንቢት እስያስ 53 ትንቢት እስያስ 54 ፍቕዲ 13 እዩ ብዙሕ ግዜ ቅሬታ ግበርለይ እዛ ቃል ክንብግሳ ክነበግሳ ከለና ፕሮግራም ቅድሚ ጅማርና ወይ ሰባኺ ወይ መምህር ሎም መዓልቲ ኣሕዋተይ ደቅኺ ካብ ኣምላኽ ተማሃሩ ኮን እዮም ሰላም ደቅኺ ክበዝሕ እዩ ዝብል እሞ ሰላምና ደብዝሕ ቃል ክስደደልና ይክላእክል ንብል ኢና ንጥቀመሉ ኢና ግን ትበርስ ካል እዩ ዝብል ትጥቕሲ ካል እዩ ትዛረብ እዚ ጥቕሲ እዚ ቅድሚ ብጋሱ ኩሉ ሻዕ ከተንብቡ ከለኹም መፅሓፍ ቅዱስ ትንቢት እስያስ 53 ትንቢት እስያስ 54 ፅቡቅ ጌርኩም ረእይዎን ትንቢት እስያስ 53 ካብ ሓደ ክሳብ 10 ብዛዕባ ናይ የሱስ ስቕለት እያ ትዛረብ ኣብ ተቐዲማ ደላ ምዕራፍ ረእይዎ እንታይ ትብል ነዚ ምስክርና መን ኣመኖ ቅልፅም እግዚኣብሔር ንመን ተጋህደሉ ኣብ ቅድሚኡ ከም ጨንፈርን ከምቲ ኣብ ንቆፅ ምድሪ ዝወፅእ ሱሩን ጨብጨበ መልክዕን ውቃበን ኣይነበሩ ምስ ረኣናዮ ዘበግ ትርኢት ኣይነበረናን ንዕቁም ብሰብ ድርብዩን እዩ በዓል ስቃይ ብሕማም ሉዲ ከምቲ ኣብ ቅድሚ ገፆም ዘገልቡ ሰብ ተዋረደ እዩ ንሕና እውን ገለ ኳይቋፀርና እዮን እዚ ብዛዕባ ክርስቶስ እዩ ኪዱስ ኣብ 10 ኣብ ፍቕዲ 10 ረእይዋ እግዚኣብሔር ግን ኣብ መከራ ክሕምሾ ፈተወ ነፍሱ ንመስዋእቲ ሓጢያት ንሶፈያ ዘርኢ ክርኢ መዓልትታት ከንውሕ ፍቓድ እግዚኣብሔር ከ ኣብ ኢዱ ክሰልጥ እዩ ብዛዕባ ክርስቶስ እዩ ትንቢት እስያስ እምበኣር እዩ 53 ክርስቶስ ተሰቂሉ ተጨፍጭፉ ምስተዋረደ ስሞተ ምስተሰአ 54 ረእይዎ ናቲ ስሞተ ምስተሰአ ዘለኩም ዘሎ ቁፅሪ 12 ላትኩም ነፍሱ ንመስለ ዝወፈያ ምስ በደለኛታት ከዓ ስለተቆፅረ ግዲኡ ምስ ዓበይቲ ክመቐል እዩ ምርክኡ ምስ ሓያላት ክመቅል እዩ ግና ከ ሓጢኣት ብዙሓት ፀረ መእንቲ በደለኛታት ከዓ ለመነ እዚ መስቀል ተፈፀሙ ሙሉኡ ምስ ገበረ 54 ይመፅ ሕጂ ሕጂ 54 ኣጆኹም ኢሉ ይጅምር ተሰቂሉ ሞይቱ ምስ ተሰአ ክርስቶስ ኣጆኹም ኢሉ ዝጀመረ ኣብ ፍቅድ 13 ደቅኽ ብኣምላኽ ተምሃሩ ክኾን እዮም ሰላም ደቅኽ ክበዝሑ ብፅድቂ ክትፀንዒ ኢኺ ትፈርሕዩ ኣይክህልወክን ይብል እንታይ ማለት ኹን ኸውን ኣብ ግዜ ፈተና ካብ 10 ይምፃእ ፈተና ካብ 100 ይምፃእ ፈተና ዝተማሃሩ ጥራዮም ዳሓልፍዎ ተደይኮነ ፈታኒ ፈተና ምስ መፀ ደይተማሃረ ይተርፍ እዩ እንታይ ይብል ኣሎ ኣብ 53 ተፈፀመ ብሙሉእ ክርስቶስ ተሰቂሉ ሞይቱ ተስኡ ዝወድቕ ነገር እንድሕር ተማሂሮም ውሉድ ኣምላኽ ካብቲ ሓደ ዝመሃሩ እንታይ ብፅድቂ ክፀንዒኺ ፃድቃናት ምዃኖም ብስቕለት ጎይታ የሱስ ከም ተፈፀሙ ፍፁማንን ፃድቃናን ምዃኑ መንፈሶም ድሕር ተማሂሮም ደቅኺ ፈተና ክመፅእ ከሎ እንታይ ፈተና መፅእ ብሰይጣን ኣኺልካ እዩ ድብል ኩነን እየ ምሳኻ የለን እግዚኣብሔር ድብል ኩነን እየ ፍርሓት ድዘርእ ኩነን እየ ጥርጥር ድዘርእ ኩነን ምስ መፀ ደቅኸ ኢልዎ ክሓልፎ ዮም ትፈተና ኢልዎ ፀገም የለን ብኣምላኽ ስለተምሃሩ ኮኑ ሰላሞም እዩ ድበዝሕ ሽዑ ኢልዎ ፈታኒ ኣይስዕሮምን እዩ ኮናኒ ኣይስዕሮምን እዩ ፈራዲ ኣይስዕሮምን እዩ ተምሃሩ እንዲም ክኾኑ ኢልዎ ኣብ ህዝበ ክርስትያን ኣብ ዳግም ተወልደ ሰብ ዝሰዓር ኣማን ኣሎ ዘይሰዓር ኣማን ኣሎ ኣየና እዩ ትንቢት እስያስ 53 ዝተማሃረ ኣብ ትንቢት እስያስ 54 ተዓዊትካ ክበሃል እዩ ብዙሕ እዋን ኣብ ቤተ ክርስትያናትና ኩሉ ሻዕ ይበል ኩሉ ግዜ ክርስቶስ ኣይኮነን ዝስበኽ ዘሎ ክርስቶስ ኣይኮነን ዝንገር ዘሎ ኣብ መብዛሕቱ እሰምዕ ስለ ዝኾንኩ ሂወት ሰብ ሰቢኽካ ኣብ ፈተና ክተርፍዮም ባህሪ ሰብ ሰቢኽካ ኣብ ፈተና ክተርፍዮም ኣካይዳ ሰብ ሰቢኽካ ኮናኒ ምስ መፀ ፈራዲ ምስ መፀ ይኖ ከሳሲ ምስ መፀ ክተርፍዮም ትንቢት እስያስ 53 ሰቢሕካ ተሰቂሉ መይቱ ተስኡ ዝወድቁ ስራሕ ክርስቶስ ማዕርክ እንደይ ከም ዘፍቅሮም እንድሕር ሰቢሕካ ኣብ ፈተና ግዜ ነዚ ሰምዑ ዘበሉ ካብ እግዚኣብሔር ስለተምሃሩ ክሓልፍዮም እንዲኦም ፈተና ክመፅእ ከሎ ሰላሞም በዝሕ ካልእ ይትረፍለካ ኣለኹ ኣብ ፅድቂ ይፀልዑ ሳልሳይ ድፈርሕዎ የብሎምን ኢልካ ርአዩ ድሓርከ ይተኣኻኸቡ ኣለዉ ኢልካ ንዖንኮ ተሰርሐ መሳርሓ ኣይሰርሕን እዩ ኢልካ ኣይሰርሕን እዩ ተማሂሮም ስለ ዝኾኑ ቅዱሳን ሎሚ እንታይ ኢና ንምሃር ዘለና እንታይ እዚ ንገረልና ዘሎ ሎም መዓልቲ እንታይ ተዝተውዕሉ እስኪ ኪዱ ቤተ ክርስትያንኩም ኪዱ ኣደኖ ኢንፋክት ናይ ፌስቡክ ኣገልግሎት ብዙሕ ክሬዲት ኣሂቦን እየ ዋላ እውን ኣብ ፌስቡክ እንተገልገልኩም ማለት ክሬዲት ኣሂቦን እየ ማለት ብትክክል ብፅድቅን ብሓቂ ንሓቂ እናምሃሩ ዘገልግሎ ኣለው ብካልእ ሞቲቭ ምድላው ብኩሉ ምድላው ዘይብሎም ገለ እውንስ ቤተክርስትያናት ተባእሱ ኣብ ዋላ ሓደ ቤተክርስትያን እውን ዘይኮዱ ዋላ ሓደ ፓስተር ኮነ ጓሳ ዘይብሎም ንርእሶም ጓሶ ዝሰርዖም ዘገልግሉ እውን ኣለው እዚ ፌስቡክን ዩቲብን ምስ ዘቋረፀ ብዙሕ ኣገልግሎት ከም ዘቋረፅ ፍለጡ ማርኬት ፌስቡክን ኣገልግሎት ተቋረፀላ እዋን ክንደይ ኣገልግሎት ክስእንዎም ኢኹም ግድን እዩ
نات فيسبوك نح أفل فيلك أملاك قتلك هيكن يوتيوب نح أنا على عيلك أملاك قتلك هيكن أملاك تلعلو سبجن أودات كنا أود ما تصالو ما يترفني كم زول ده دحري بشم يسوس كم تصدقك تردي إنيو تنبيت إسياس حمسان سلست النعيو تسألو ما يتسي إليو أفتنا حلفي زفرحية بالليين سلامي بزحيو أبتدكي تصنع أين نوتني شالوم أقداس حبريتا كاب كيبرون على النخوي هوراوي أقلقلوت هوريحنا شم كاب إلت حاري ورحي حموش لجميرو أقدستي أرستاتن أب أمن تزولو حطوتات كملسن كوموون من إختتات أب يوتيوب كزركح مخانو إن حبرنا تخافلتنا يزبرغض نموت كونو أبوستل حنشم إيتوبيا إلكم سابسكرايب كتقوبرو كوموون كل زلك أمن إختتات أبيزيو فتحكم أنتي دول كتوقو وتحنان حدث توسخي حبريتا تسبيت مزحز خونا حدش مزقبات مرتي مزحف كبس كيرون أبزحالفة تجميرو ألو إلنا كمس حبرنا هجوون كساب ألت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توكوسنا